ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ንግስቲ መበል 113 ክፋል። ሉካስ ነዚ ዝተዋህቦ ወረቐትን ካልኢታት ኣተኲሩ ድሕሪ ምጥማት ናብ ኣብ ጥቕኡ ዝነበረ መትሓዚ ጓሓፍ ጎማ ደርበዮ። ስድራ ደቪስ ደጊሙ ብውሽጡ ስም እዞም ስድራ ኣልዓሎ። ሉካስ ናብ ቤት ጽሕፈቱ ተመሊሱ ንተሓጋጋዚኡ ንድሕረ ባይታ ናታ ንኸጽንዖ ኣዘዞን ተሓጋጋዚኡ ኣብ ዝሓጸረ ግዜ ተመልሶን። ኣብ መጽናዕቱ ንናታ ንእሽቶ ሓፍቱ ብጽኑዕ ዝሓመት ከም ዘላቶ ፈለጠ። ድሕሪ ነዚ ሓበሬታ ምርኣዩ በቲ ጽቡቕ ዕድሉ ተሓጒሱ ክምስተኣሰንዩ ኣብ ኩርሱ ኣጣጢሑ ኮፍ በለ። ኣማ! ሉካስ ሓውሲ ብሰሓቑ ኣተንፈሰ። ጽንሐ ጥራሕ፣ ኣብ መወዳእታ መን እዩ ኣፍ ልቡ ነፊሑ ነዛ መሬት ክረግጻ ኸርእየኪ እየ። እቲ ናይታ መንእሰይ ሓደራ ናብ ኣማ ከም ዘየብጽሐላ ወዲእዎ እዩ። ኣማ ኣብ ጎደናታት ሎንደን ናይ ፋሽን ስእልታት ትወስድ ነበረት። ብሰንኪ ኣብ ናይ ጀይከብ ምርኢት ዘርኣየቶ ብቕዓት ዝናኣ ሰማይ ይዓሪጉ። ከም ውጽኢቱ እዚ ዘይበሃል ዕድመ ናይ ስራሕ ኣውትያ ረኺባ። ኤሪክ ብወገኑ ካቦት ተኸዲኑ ንኣማን ፎቶግራፈራትን ቁሩብ ርሕቕ ኢሉ ተሓቢኡ ይስዕቦም ነበረ። ኣማ ስእሊ ምስ ወደአት ናብቲ ኤሪክ ዝነበሮ ኣንፈት ኣማዕደወት፣ እንተኾነ ክትርእዮ ኣይከኣለትን። ካብ ሊዛ ሞባይላ ወሲዳ ኸኣ ጸሓፈትሉ። ናበይ ደኣ ከይድካ? ናብ ዓይኒ ምድሪ ክኸይድ ኣይፍቀደንን ማለት ድዩ? ኤሪክ መልሱ ንባዕሉ ዝሑል ሰሓቕ ኣስሓቖ። ኣማ እውን ኣይሓመቐትን። ከም ዋና ዘይብሉ ከልቢ ካብቲ ናብቲ ዓበድበድ ኣይትበል። እንተይ ዘይኮይኑ ገዲፈካ ንገዛ ክኸይድ እየ። ዘይከም ኤሪክ ሉክ ብስራሕ ትንፋሱ ሓሊፉ፣ እሞ ኸኣ ንሱ እውን ኣብ ሎንዶን ከሎ። ኤሪክ ኣብ ጎደናታት ሸናዕ እናበለ ሉክ ኣብ ክንድኡ ብቪድዮ ኣኼባ ኣብ ምክያድ እዩ ነይሩ። እንተ ደኣ ኣማ ከምዚ ዘላቶ ቀጺላ ርእሰይ ክፍጋእ እየ። ሉክ ኣኼብኡ ወዲኡ ናብ ኤሪክ ዘመሓላልፎም ኣገደስቲ ነጥብታት እናጸሓፎም ብውሽጡ ሓሰበ። ብወገኑ ጋዜጠኛ ሄርቪዥን ብዘይ ቁም ነገር እዩ ንጎደናታት ሎንደን ክሕምዶ ቀንዩ። ኣማ እንተበለ ኣማ ትመስክር እዩ ኮይንዎ። ድሕሪ ክንደይ ላዕልን ታሕትን ግን ህልው ውጥናት ስራሓ ረኸቦ። ኣይጸንሐን፣ ዝገደፈ ገዲፉ ናብቲ ትሰርሓሉ ዘላ ኣድራሻ ተብተብ ተተሓዞ። መደባታ ንኽትረኽቦም ኣዝዮም ኣጸገምቲ ምስጢራውያን እዮም። እዚ ኮነ ኢላ ሰባት ንኸይከታተልዋን ሕማቕ ተግባራ ንኸይክሻሕን ትገብሮ ዘላ እዩ። ነዚ ጉዳይ ከም ጭራ ነብሪ ዝሓዘ ክሰዶ ዘይብሉ ገይርዎ ዘሎ ኣካይዳን ተግባርን ኣማ እዩ። ንምስጢራ ካብ መዓልቲ ናብ መዓልቲ ኣብ ክንዲ ዝቐርቦ መመሊሱ ዝርሕቆ ዘሎ ኮይኑ እዩ ዝስምዖ ዘሎ። ከም ኣብነት ይከታተላ ኣለኹ እናበለ ከይፈለጠ እያ ኒውዮርክ በጺሓ ተመሊሳ። ስለዚ ንድላዩ ህልኽ እውን እዩ ተሓዊስዎ። ምስጢራ ንዘለኣለም ተሓቢእዎ ከም ዘይነብር ርግጸኛ እዩ። ልዕሊ ኩሉ እቲ ኣብ ሜክሲኮ ዘፋነዋ ሰብኣይ ሓደ መዓልቲ ደጊሙ ምስ ኣማ ከም ዝርእዮ ይተኣማመን እዩ። ዝያዳ ኩነታት ጥዕና ማርጎ ሓፍቲ ናታ ንምርግጋጽ ነታ ዝደርበያ ወረቐትን ተሓጋጋዚኡ ካብቲ እንዳ ጓሓፍ ጎማ ንኸምጽኣሉ ኣዘዞ። ኣድራሻኣ ድሕሪ ምርግጋጹ ግዜ በልዐን ነታ መንእሰይ ከዳ። እታ መንእሰይ ሉካስ ማዕረ ክንድኡ ናብ ገዛኣ ቀልጢፉ ንኽመጻ ትጽቢት ኣይነበራን። መልሲ ኣማ ዘምጻላ መሲልዋ ኸኣ ብሕጉስ መንፈስ ንገዛኣ ንክኣቱ ምልክት ገበረትሉን ተዛረበትን። ኣማ ቃላ ንኽተተግብር ከም ዝተሰማምዐት ንኽትነግረኒ ዲኻ መጺኻ? ሉካስ ነታ ገርህ ልባ መንእሰይ ኣተኲሩ ጠመታን ብውሽጡ ክምስ በለን። ቅድሚኡ ማርኮ ኣብ ከመይ ኩነታት ኣላ ምነገርክኒ ዶ? እታ መንእሰይ ድሕሪ ንካልኢታት ምሕሳብ ኣብ ጥቕኡ ኮፍ ኢላ ድሕሪ ቁሩብ ሰጋእ መጋእ ኣፋ ከፈተት። ኣብ ቤት ትምህርቲ ካልኣይ ደረጃ ከለና ኢና ተላሊና። ድሕሪ ናይ ካልኣይ ደረጃ ትምህርትና ምውዳእና ኣብ ደገ ንኽንቅጽሎ ተተሓሒዝና ንደገ ከድና። ማርኮ ዕድል ኣይገበረትን። ብሰንኪ ኩሊታ ጥዕና ስኢና። ኣብ ዝተፈላለዩ ሆስፒታላት ንዓኣ ኣሰማማዕ ኩሊት ኣብ ምድላይ ተዋፊርና። እንተኾነ ደጊምና ዕድል ኣይገበርናን፣ ኣይረኸብናን ጥራሕ ዘይኮነ ሕማማ እውን መሊሱ ብኢሱ። ኣማራጺ ስለ ዘይነበረና ናብ ኣሜሪካ ክንምለስ ወሲንና። ምስ ተመለስና ኣማ ምስ ናታን ናብቲ ዝነበርናዮ ሕክምና መጺኣን ንእግረ መገዳ መርመራ ገይራን። ኣጋጣሚ ኮይኑ ካብ ኩሎም እቶም ኣቐዲሞም መርመራ ዝገበሩ ሰባት እታ እንኮ ንማርኮ ኩሊታ ክትልግሰላ ትኽእል ሰብ ኮይና ጸኒሓ። እታ መንእሰይ ርእሳ ኣድኒና ኣተንፈሰት። ኣይጸናሕናን። በደል ናታን ኣብ ልዕሊ ኣማ ሰሚዕናዮ። እቲ ጠንቂ ምፍልላዮም ጸገም ናይ ስድራ እንዳ ደቪስ ብምንባሩ ማርኮ ንቓል ኣማ ካብ ርእሳ ኣውጺኣቶ። ንሱ ከይኣክል ብተግባሮም ስለ ዘይተሓጎሰት ምስ ስድራ ቤታ ኣብ ዓቢ ባእሲ ኣትያ። ብሰንኪ እዚ ኣብዚ ሰዓት እዚ ኣብ ሆስፒታል በይና እያ ዘላ። ብወገነይ ኩነታት ኣማን ናታንን ብዘየገድስ ንኣማ ንኽረኽባ ድላይ ነይሩኒ እዩ። ማርኮ ግን ኣይፍቀደትለይን። ምስ ግዜ ኩነታት ማርኮ እናኸፍአ ብምኻዱ ኣብ ኣፍ ሞት እያ ዘላ። ስለዚ ክትመውት ድላይ የብለይን። ኣማራጺ ስለ ዘይብለይ ከኣ ንኣማ ክረኽባ ወሲነ። ንዓኹም ዝረኸብኩኹም ትካላት ብምዃንኩም እየ። እዛ መንእሰይ ምስ ኢንተርቴይንመንት ኢንዳስትሪ ጥቡቕ ርክብ ስለ ዘይብላ ማዕረ ክንደይ ኣሰቃቒ ምዃኑ ኣፍልጦ የብላን። ኣማ ሞዴል ናይ ኤች ወርልድ ምዃና እንተዘይኮይኑ ምስ ኣማ ዘለዎም ርክብ ማዕረ ክንደይ ክፉእ ምዃኑ ኣፍልጦ የብላን። ንነዊሕ ግዜ ዓቕሊ ገይረ ተጸቢየ፣ ሕጂ ግን ዓቕለይ ወዲአ እየ። ኣማ ቃላ ክተተግብር ኣለዋ። እቲ ዶክተር ሓደ ሰብ ብሓንቲ ኩሊት ብዘይ ዝኾነ ናይ ጥዕና ጸገም ክነብር ከም ዝኽእል ርግጸኛ ኮይኑ ነጊርና እዩ። ሉካስ ድሕሪ መግለጺ ናይታ መንእሰይ ምስምዑ ቅድሚ ምሕታቱ ንቓላታ ኣብ ርእሱ ኣኳማስዖም። ናይ ብሓቂ ድዩ ማርኮ ኣብ ሕማቕ ኩነታት ዘላ? ኩሊታ ጠቕሊለን ካብ ስራሕ ወጻኢ ኮይነን እየን። ደማ ብጽሩይ ደም ምትካእ ትርጉም ናብ ዘይብሉ ደረጃ እዩ በጺሑ። ቃንዛ መዓልታዊ ቀለባ እዩ ኮይኑ ዘሎ። እታ መንእሰይ ብሓዘን ዘለዎ ቃና ንሕቶ ሉካስ መለሰት። ሉካስ ሕማቕ ከም ዝተሰምዖ ንኸመልክት ርእሱ ነቕነቐ። ንኣማ ረኺበያ ነይረ። ቃል ዝኣተወትሉ ሰብ ከም ዘይትዝክር ነጊራትኒ። ስለዚ ዝኾነ ውዱእ መልሲ ክትበኒ ኣይከኣለትን። ንኽትህበኒ ይጽበያ ዘለኹ። ከምዚ ዓይነት ጉዳያት ምስቲ ሰብ ፊት ንፊት ኮይንካ ክትዘራረብ ከለኻ እዩ ኣብ ሓደ መደምደምታ ክትበጽሕ ትኽእል። ኣማ ናብ ሎንዶን እያ ገይሻ ዘላ። ስለዚ ደዊለ ጥራሕ እየ ክረኽባ ዝኽእል። እታ መንእሰይ ገጻ ተጸዊጉ ብሕርቃን ከንፈራ እናረምጠጠትን ርእሳ እናነቕነቐትን ንሉካስ ኣመስገነቶ። ውጽኢት ብዘየገድስ ስለቲ ተበግሶኻ ግን የቐንየለይ። ገንዘብኪ። ተመሳጊኑ ንኽወጽእ ተሲኡ ተበገሰ። ኣፌት ከይበጽሐ እታ መንእሰይ ቀስ ኢላ ክትዕዘምዝም ሰምዓ። ኣይሓመቐን። መሊኡ ከይወጸ ብዛዕባ ናይ ኢንተርቴይንመንት ሰባት ሓደ ሓበሬታ ሃባ። ኣብ ኢንተርቴይንመንት ዘለዉ ሰባት ንእምነት ከም ክንቲት እዮም ዝርእይዋ። ኣማ ሓንቲ ካብኦም እያ። ማርኮ ንኣማ ከም ሰብ ቆጺራ ብተስፋ ትጽበያ ብምህላዋ ሕማቕ ተሰሚዕኒ። እዛ መንእሰይ ሉካስ ንኣማ ከም ዘይደወለላ ዝኾነ ኣፍልጦ የብላን። ሉካስ ንመጀመርያ ግዜ ኣይኮነን እዚ ዓይነት ስራሕ ዝሰርሕ ዘሎ። ምስ ካልእ ሰብ ከይተማኸረን ንተግባሩ ከም ምስጢር ሒዙን እዩ ኮነ ኢሉ ንሰባት ሓዊ ዝርኳዓሎም። እቲ ሓዊ ዋላ ህይወት ሰብ እንተወሰደ እውን ኣይግድሶን እዩ። ሰዓታት ምሸት ኣብ ሎንዶን እዩ። ኣማ ንኽድረሩ ንዓኣን ንኤሪክን ኣብቲ ዝተኻረይዎ ቪላ ድራር ተዳሉ ነበረት። መታን በዓል ቤታ ጽቡቕ ገይሩ ንኽዕርፍ ንዝተወሰነ ግዜ ንመዓልቲ ልዕሊ 2 ሰዓት ንከይሰርሕ ኣጊዳቶ እያ። ዝተረፈ ሰዓታት ናብ ስራሕ የሰንያ ወይ ኣብ ዘዛንይዎ ንጥፈታት ይሕልፎ። ድራሮም ንኽተዳሉ ነጠፍጠፍ እናበለት ኤሪክ ኣብ መንደቕ ተጸጊዑ የማዕድዋ ነበረ። ክምስ ከኣ በለ። ሓደ ሰብ ኣብ ልዕሌኻ ዘይጽንቅቕ ልባዊ ሓልዮት ከርኢ ከሎ ማዕረ ክንድዚ ዘሐጉሰካ መስለኒ ነበረን። ኤሪክ ብውሽጡ ሓሰበ። መታን ንኣማ ዝኾነ ጉድኣት ንኸይወርዳ ኤሪክ ክሽነ ኣትያ ንኽትሰርሕ ኣየፍቅደላን እዩ። ብዝያዳ ካራ ሒዛ ክሪኣ ከሎ ፍርሑ ክቋጻጸሮ ኣይክእልን እዩ። ስለዚ ኩሉ ኣብ ሎንዶን ዝገዝኦ ኣስቤዛ ድልው ዝኾነ እዩ። ንኣብነት ሰላጣ እንተኾይኑ ተቐርዲዱ ተዓሺጉ ዝተዳለወ። ኣማ ኣሕምልትን ቀመማትን ካልእን ኣብ በቦትኡ ኣቐሚጣ ድራር ድልው ገበረቶ። ድሕሪ ምድራሮም ኣብ ሳሎን ኮይኖም ሓቢሮም ፊልም ረኣዩ። ኣብ ሳሎን ኮፍ ኢሎም ኣብ ዘዕልሉሉ ኮነ ፊልም ዝርእዩሉ ኣማ እያ ኩሉ ግዜ ተጎንብያ ኣብ ሰለፉ ትትረአስ ነይራ። ሎሚ ግን በንጻሩ ኤሪክ እዩ ንሰለፋ ከም መትረኣስ ተጠቂሙሉ ነይሩ። ድሕሪ ምድካሞም ናብ መደቀሲ ክፍሎም ከይዶም ፊት ንፊት እናተጠማመቱ ደቀሱ። ኣማ ኢዳ ሰዲዳ ንቆርበት ገጹ ኣፍኲሳ እናደረዘት ተዛረበት። ማዕረ ክንደይ ፍርሒ ተሰሚዕኒ ከም ዝነበረ ትፈልጥ ዶ? ርእሱ ነቕነቐላ። ፍርሓ ክሳብ ንብዓት ይብጽሕዋ ነይሩ። እንድሕር ሕጂ ከምኡ ክትገብር ዲኻ? ማለተይ ቃንዛኻ ካባይ ክትሓብኦ? ኤሪክ ድሕሪ ንካልኢታት ኣተኲሩ ምጥማቱ ኢዱ ብትሕቲ ክሳዳ ኣሕሊፉ ርእሳ ናብ ኣፍ ልቡ ኣጸግዖ። ናተይ ብምዃንኪ ብጣዕሚ የሐጉስ። ተዛሪቡ ቀጺሉ ብውሽጡ ሓሰበ። ኣብ ህይወተይ ልዕሊ ዝሞ እንታይ እየ ክምነ? ካብ ልባ ፈልያ ዘይትርእየኒ ሰብ እያ ዘላትኒ። ኣማ ፍሒትሒት ኢላ ገጻ ናብ ኣፍ ልቡ ኣጸጊዓ ቀረበቶን ኢዳ ብመዓንጡ ኣሕሊፋ ሓቖፈቶን። ኤሪክ፣ በጃኻ ኢለካ እንድሕር ሕጂ ከይትሓምም። ኣሃ። ኣብዛ ሰዓት እዚኣ ነብሱ ከም ንጉስ ብኽብሪ ትሕብሕብ ዘላ ኮይኑ ተሰምዖ። ብደገ ንዝፈልጥዎ ሓደ ዘይድፈር ደፋር እዩ። ኣብ ቅድሚ ኣማ ግን ድኽመታቱ ኣይሓብኦን እዩ። ድኽመታቱ ተኪኣ ሙሉእ ሰብ ክትገብሮ ከላ እቲ ዝበለጸ ህያብን ፍቕርን ዝተዓደለ ኮይኑ ይስምዖ። ትርጉም ፍቕሪ እዚ እዩ። ጉድለታትካ ተመላሊእኻ ንኽልቲኻ ብማዕረ ዝብጽሐካ ሓጎስ ምፍጣር እዩ። ድሕሪ ናይ JK ስራሕ ምጽፋፈይ ናብ ኒውዮርክ ክትምለስ ኢኻ። ኤሪክ ርእሱ ነቕነቐላ። ንኣካይዳ ማሕበራዊ ህይወትና ኣብ ዝምልከት ኣብ ምውሳን በዓልቲ ሙሉእ ስልጣን ኢኺ። ንውሳነኺ ኣይክቃወሞን እየ። ኣብ ንስራሕ ዝምልከት ከኣ ንስኺ ንዓይ ክሰምዕኒ ኣለኪ። ድሕሪ ምርኢት JK ዝመጻካ ዓበይትን ብዙሓትን ኣገደስትን ጠለባት ናብ ኢሜይልኪ ልኢኸዮም ኣለኹ። ረኣይዮም። ኣብ ቅልጡፍ ዕቤት ክተርእይሉ ትኽእሊ መድረኽ ኢኺ ዘለኺ። እንተ ደኣ ነዚ ጠለባት ነጺግክዮ ዓወታትኪ ናይ JK ትርጉም ዘይብሉ ኮይኑ እዩ ክተርፍ። ግን እኮ ሕማም ዝበሃል የብለይን። ንሽዑ ንግዚኡ እየ ሓሚመ ነይረ። ውዕላትኪ ኣብ ዘዘንበብክዎ ይሓምም ማለት ኣይኮነን። ኣማ ናይ ውሳኔኡ ጥቕምን ጉድኣትን እናኣሰላሰለት ኣጽቀጠት። ነዚ ውዕላት ምስ ትነጽጎ እንታይ ዓይነት ክሳራ የጋጥማ ዘይትፈልጥ ማለት ኣይኮነን። እዚ ዓይነት ዕድል ድሕሪ ክንደይ ዓመት ከጋጥማ ክእል ርግጸኛ ኣይኮነትን። እሞ ኸኣ ምስ ዕድሚኣ እናተቓዳደመት። ከምኡ እንተኾይኑ ነዘን ስዕባ ክልተ መዓልታት ዕረፍትኻ ክትቅጽሎ ኢኻ። ሕጂ እውን ከምቲ ኣቐዲመ ዝበልክዎ ንኣካይዳ ማሕበራዊ ህይወትና ዝምልከት ክእዘዘኪ እየ። ኤሪክ ንርእይቶኣ ኣይተቃወሞን። ንዘረብኡ ናብ እዝና ቀሪቡ ብሕሹኽታ ቀጸሎ። ኣብ ደገ ዘሎ ንጥፈታት ቤትና ናባይ ግደፍዮ። ከምቲ ንቡር ውሽጢ ቤትና ናባኺ ክገድፎ እየ። ኣማ ብዘረብኡ ክምስ ድሕሪ ምባላ ኣብ ቅልጽሙ ኣደቓቕስኣ ኣመዓራርያ ህልም ዝበለ ድቃስ ደቀሰት። ሃለኽለኽ ክትብል ብምውዓላ ብጣዕሚ እያ ደኺማ። ዓለም ለኻዊት ሞዴል ናይ ምዃን ሕልማ ንኽትበጽሖ ሓንቲ ስጉምቲ እያ ተሪፋታ። ኩሉ ነገር ከም ትልማ ክኸደላ እያ ትምነ ዘላ። ኣብ ጉዕዞኻ ፈተውትን ጸላእትን ክትረክብ ንቡር እዩ። ስለዚ ሉካስ ካብቶም ዳሕሮት ብምዃኑ ግዚኡ ሓልዩ ዝፍንጀር ፈንጂ እዩ ዘጻውደላ ዘሎ። ዘይከም ናይ ኣማን ኤሪክን መደቀሲ ክፍሊ ኣብ ቤት ጽሕፈት ናይቲ ቪላ ሊዛን ሉክን ብጻዕቂ ስራሕ ልቦም ጠፊእዎም ነበረ። ሓዲኦም ጉዳያት ኮላይዶስኮፕ የጻፍፉ፣ ሓዲኦም ንውዕላት ኣማ የጻፍፉ። ሉክ ነዛ ቅንዕ ክብል ግዜ ነበሮን። ሊዛ ተሓይሽ ግዜ ረኺባ ኣብ መንጎ ሰሰሪቓን ካልኢታት ቀው ኢላ ትጥምቶ ዝነበረት። ሊዛ ዘስተውዓለትሉ ነገር እንተነይሩ ካብ ቅድሚ ሉክ ርሑቕ ኢሉ ዝነበረ ረጒድ ቤትሮ እዩ። ድሕሪ ክንደይ ሉክ ንኸተንፍስ ናብ ቅድሚኡ ርእሱ ምስ ኣቕንዖ ሊዛ ክምስ እናበለት ክትጥምቶ ብሃሳስ ምስሊ ረኣያ። ብኣጠማምትኣ ከም ብዕንቅርቢት ዝንከስ ዘሎ ኮይኑ ተሰምዖ። ናብኣ ተጠውዩ እውን ሓተታ። "ንምንታይ ኢኺ ኣተኲርኪ ትጥምትኒ ዘለኺ?" እታ ፈዚዛ ዝነበረት ሊዛ በቲ ሃንደበታዊ ዘረብኡ ሰንበደትን ብሕፍረት ዝኣክል ኣብዛ ጽፍራ ክትስኽተት ደለየትን። ከም ዝሓፈረት ከይፈልጣ እውን ርእሳ ኣድነነቶ። እውይ ሉክ ዝብልኻ ፍጥረትሲ እምበርከ ንፍቕራዊ ስምዒት ዝርዳእ ርእሲ ኣለካ ድዩ? ሊዛ ብውሽጣ ሓሰበትን ቀጸለትን። ስለምንታይ ክምልሶ ዘይክእል ሕቶ ትሓተኒ ኣለኻ? ከምኡ ገይረ ክርእየካ ባህ ኣይብለካን እዩ ማለት ድዩ? ልባ በዛ ዳሕረወይቲ ግምታዊ ተኽእሎ ተዘንበ። እንተኾነ ግን በይኖም ከምዚ ኢሎም ኮፍ ክብሉ ብምኽኣሎም ከም እኹል ሓሲባ ንነብሳ ኣጸናንዐት። ከመይ ገይረ ምስ ሉክ ልዕሊ እዚ ርክብ ክህልወኒ ዝሓልም ዘለኹ? ሊዙ ዓቕምኺ ሕለሚ። ድሕሪ እዚ ውሽጣዊ ደምዳሚ ሓሳባ ርእሰ ተኣማንነታ ናብ ንቡር ተመልሰ። ነብሳ ኣረጋጊኣ ንሕቶኡ ከይመለሰት ስራሓ ንኽትቅጽል ርእሳ ምስ ኣቕንዓቶ ግን ልባ ዳርጋ ካብ ውሽጣ ቦግ በለት። ገጽ ሉክ እዩ ኣብ ቅድሚኣ ብክምስታ ተሰንዩ ተገቲሩ ጸኒሕዋ። ከይሓሰበቶ ርእሳን ሕቖኣን ንድሕሪት ተደፊኦም ካብ ገጽ ሉክ ቁሩብ ተፈንተቱ። እንታይ ትገብር ኣለኻ? ጥዑይ ጌርኪ ንኽትርእይኒ እየ ናብ ቅድሜኺ መጽየ። ካብ ሕቖይ ምጥማት ከም ዘይሓይሽን? ሊዛ ነቲ ካብ ቁጽጽራ ወጻኢ ኮይኑ ዝነበረ ህርመት ልባ ናብተን ውርሕርሕ ዝብላ ዝነበራ ኣዒንቲ ሉክ እናጠመተት ኣብ ምቁጽጻሩ ተቓለሰት። እንታይ ክትገብር ከም ዘለዋ ሓርበታ። ይላገጸላ ድዩ ዘሎ ዋላስ ናይ ብሓቂ ንገጹ ጥዑይ ጌራ ንኽትርእዮ ቀሪብዋ ምርዳእ ኣብያ። ግደፍ እስኪ መላገጺትካ ኣይትቐይረኒ። ብውሽጣ እናሓሰበት ንኽልቲኡ መዓጓጉርቱ ኣፍኲሳ ክትቁርጥጦ ኣይጸልአትን። ሉክ ንከባቢ ደቂቕ ኣብ ቅድሚ ኣዒንታ ድሕሪ ምግታሩ ዝኣኽላ ከም ዝረኣየቶ ደምዲሙ ቀንዐ። ኣብ ቅድመይ ኮፍ ኢልኪ ስራሕ ክቀጽልዮ። ሓደ ሰብ ብሕቖይ ሰሰሪቑ ይጥምተኒ ከም ዘሎ እንተፈሊጠ ጸጉረይ ዝረግፍ ዘሎ ኮይኑ ይስምዓኒ። ሊዛ ቃል ኣየምለቖትን። ከመይ ዝበሎ ደንቆሮ እዩ። ስለምንታይ ሰሰሪቐ ይጥምቶ ነይረ ኣይተረድኦን ማለት ድዩ? ኣብ ናይ ስምዒታት ምስትውዓል ዘለዎ ድንቁርና ናይ ብሓቂ ዘይፍወስ ሕማሙ ክኸውን ኣለዎ። ብውሽጣ እናሓሰበት ቁሩብ ሕርቃን ተሰምዓ። ከምቲ ዝበላ ንኽትገብር ወረቓቕቲ ኣኻኺባ ኣብቲ ኣቐዲሙ ሉክ ኮፍ ኢልዎ ዝነበረ ኮፍ በለት። ኮፍ ኢላ ሓንሳብ ድንን ምስ በለት ደጊማ ሰሪቓ ኣይጠመተቶን። ኣብ ናይ በይና ዓለም ደኣ ተሸመት። ሉክ ኣብቲ ኣቐዲማ ሊዛ ኮፍ ኢላቶ ዝነበረት ኮፍ ኢሉ ጫፍ ፒርኡ ኣብ ከናፍሩ ቀርቂሩ ክምስ በለ። ንስኺ ጥራሕ ድዩ ሰሰሪቕኪ ክትጥምትኒ ዝፍቀደኪ መሲሉኪ? ኣነ እውን ሰሰሪቐ ክጥምተኪ እደሊ እየ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።